ሰላም ዝኸበርኩም ተዓዘብቲ። ብኣህጉራዊ ማሕበር ቅድድም ብሽክለታ ማለት UCI ኣህጉራዊ ተፈላጥነት ካብ ዝተዋህቦም ኣርባዕተ ውድድራት እቶም ሰለስተ ድሮ ተሳሊጦም ኣለዉ። መጀመርያ ፈንቅል ቻለንጅ፣ ብድሕሪኡ ማሳዋ ሰርኪት፣ ትማሊ ዝተዛዘመ ድማ ዙር ኤርትራ 2017። ሎሚ ድማ ዝኸበርኩም ተዓዘብቲ ልዑል ትጽቢት ዝተገብረሉን ንፈለማ እዋን 11 ናይ ዓቐበት ቅጽበታዊ ውድድር ዘካተተን ኣስመራ ሰርኪት ክካየድ እዩ። ብኣህጉራዊ ማሕበር ቅድድም ብሽክለታ ኣፍልጦ ዝተዋህቦ ክልተ ናይ ሓደ መዓልቲ፣ ሓደ ድማ ሓሙሽተ መድረኻት ዝሓቖፈ ዙር ዝሸፈኑ ተቐዳደምቲ ብኣጉዮም ንናይ ኣስመራ ሰርኪት ውድድር ኣብ ሜዳ ባሕቲ መስከረም ተረኺቦም። ናይ ሎሚ ውድድር ኣብ ማእከል ጎደናታት ኣስመራ ዝተኻየደ ንክልተ ዓበይቲ ዓቐበታት ማለት ፎርቶን ገዛ ባንዳን ዘካተተ ስለ ዝነበረ ንብዙሓት ተቐዳደምቲ ግዳይ ክገብር ምዃኑ ብኣግኡ ዝተፈልጠ ነገር እዩ ነይሩ። Have a nice race day. ብሩኽ ናይ ውድድር መዓልቲ ይግበረልኩም። ተቐዳደምቲ ከም ዝሓለፈ ውድድራት ልክዕ ሰዓት 9 እዮም ተበጊሶም። ሓንቲ ዙርያ ልዕሊ 11 ኪሎ ሜተር ዝሸፈነት እያ ነይራ። ኣብ ነፍሲ ወከፍ ዙርያ ድማ ኣብ ዓቐበት ፎርቶ ነጥቢ ዘውህብ ቅጽበታዊ ውድድር ተሰሪዑ ነይሩ። ኣብ ቀዳመይቲ ቅጽበታዊት ውድድር ቀዳማይ ሜሮን ተሾመ ካብ ባይክኤድ፣ ካልኣይ ሲራክ ተስፎም ካብ ኤሪተል፣ ሳልሳይ ድማ ሙሴ ዮሴፍ ካብ ሰምበል። ኣብ ካልኣይቲ ቅጽበታዊት ውድድር ቀዳማይ መሓሪ ተስፋጽዮን ካብ ሃገራዊት ጋንታ ኤርትራ፣ ካልኣይ ሲራክ ተስፎም ካብ ኤሪተል፣ ሳልሳይ ድማ ተስፋይ ምሕረተኣብ ካብ ኤሪተል። ኣብ ሳልሰይቲ ቅጽበታዊት ውድድር ቀዳማይ መሓሪ ተስፋጽዮን፣ ካልኣይ ኣሮን ደብረጽዮን ካብ ኣስቤኮ፣ ሳልሳይ ድማ ሜሮን ተሾመ ካብ ባይክኤድ። ድሕሪ እዛ ሳልሰይቲ ቅጽበታዊት ውድድር ተቐዳዳማይ ክለብ ኤሪተል ሚካኤል ሃብቶም ንዓባይ ጉጅለ ገዲፍዋ ተዓዚሩ። ዝሰዓቦ ተቐዳዳማይ ድማ ኣይነበረን። ንራብዐይቲ ቅጽበታዊት ውድድር ድማ ክዕወተላ እንከሎ ካልኣይ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ ሳልሳይ ድማ ጂን ፓውል ሬኔ ካብ ሩዋንዳ። ሚካኤል ሃብቶም ምረሽኡ ክሳብ ፍጻመ ይቐጺሉ። ካብ ራብዐይቲ ክሳብ 10ይቲ ቅጽበታዊ ውድድራት ድማ ባዕሉ ተዓዊትለን። ኣብ ሓምሸይቲ ድማ ክሊንት ትሬቪኖ ሄንድሪክስ ካብ ደቡብ ኣፍሪቃ ካልኣይ ክኸውን እንከሎ፣ ሳልሳይ ድማ ተስፎም ዑቕባማርያም ካብ ሃገራዊት ጋንታ ኤርትራ። ኣብ ሻድሸይቲ ቅጽበታዊት ውድድር ሚካኤል ሃብቶም ዕዉት ክኸውን እንከሎ፣ ካልኣይ ዮሃንስ ተስፋይ ካብ ሰምበል፣ ሳልሳይ ሰመረ ዓንደማርያም ካብ ኣስቤኮ። ኣብ ሻብዐይቲ ድሕሪ ሚካኤል ሃብቶም ዝኣተዉ ዮሃንስ ተስፋይ ካብ ሰምበልን ዘመንፈስ ሰሎሞን ካብ ሃገራዊት ጋንታ ኤርትራን እዮም። ኣብ ሻምነይቲ ናይ ዓቐበት ቅጽበታዊት ውድድር ንሚካኤል ዝተኸተሉ ዮሃንስ ተስፋይ ካብ ሰምበልን ሳይሞን ሙሴ ካብ ሃገራዊት ጋንታ ኤርትራን እዮም። ኣብ ዝሓለፈ ውድድራት ከምቲ ዝድለ ዘይተራእየ ሚካኤል ሃብቶም ሎሚ ንቐንዲ ጎደናታት ኣስመራ ተቖጻጺርዎ እዩ ውዒሉ። ኣብ ታሽዐይቲ ቅጽበታዊት ውድድር ድማ ንዕኡ ተኸቲሎም ዮሃንስ ተስፋይን ኣማኑኤል መንግስን ካልኣይን ሳልሳይን ተርታ ሒዞም። ሚካኤል ሃብቶም ንዝወለቀ ደወል ናይ መወዳእታ ደወል እዩ። እምበር ዮሃንስ ተስፋይ ናይ መወዳእታ ደወል እዩ። ናይ መወዳእታ ደወል እዩ ዝወሃበኩም ዘሎ። ኣስተውዒልኩም ውድድርኩም ኣካይዱ። ሚካኤል ሃብቶም ጎሚስታ ዕዉት ዓቐብን ቸርኪቶ ኣስመራ። ሚካኤል ሃብቶም ኣብ መወዳእታ ቀዳማይ ኮይኑ ብምዕዋት ጎብለል ኣስመራ ሰርኪት ክኸውን እንከሎ፣ ዮሃንስ ተስፋይን ሜሮን ተሾመን ድማ ንዕኡ ተኸቲሎም ካልኣይን ሳልሳይን ኮይኖም። ናይ ሃገራዊት ጋንታ ኤርትራ ሳይሞን ሙሴ እዩ ዝዕወት ዘሎ። ሞራል ሳይሞን ሙሴ ናይ ሃገራዊት ጋንታ ኤርትራ። ድሕርቲ ጸወታ ዕዉት ናይዛ መድረኽ እዚኣ ዝኾነ ተቐዳዳማይ ሚካኤል ሃብቶም ኣብ ዝሃቦ መግለጺ፣ ኣብ ዝሓለፈ ውድድራት ከምቲ ዝድለ ውጽኢት ከም ዘየምጽአ ድሕሪ ምግላጽ፣ ነዛ ናይ ኣስመራ ሰርኪት ውድድር ግን ምሉእ ብምሉእ ተዳልዩላ ከም ዝኣተወ ሓቢሩ። ዋላ እኳ ነዊሕ ኪሎ ሜተራት በይነይ እንተተጓዓዝኩ ክዕወት ይኽእል ኢለ ስለ ዝኣመንኩ እየ ጻዕረይ የሐይለ ክብል ድማ ገሊጹ። ኣሰልጣኒ ኤሪተል ኣኽሊሉ ሃይለ ድማ ኣብ ሚካኤል ካብ መጀመርያ ልዑል እምነት ከም ዝነበሮን ነቲ ስልቲ ድማ ኣቐዲሞም ከም ዝተረዳድኡሉን ድሕሪ ምግላጽ፣ ሚካኤልን ደቂ ጋንቱን ኣብዛ ውድድር እዚኣ ንዘርኣይዎ መኸተ ኣድኒቖም። ክቡራት ተዓዘብቲ፣ ሎሚ ኣብ ከተማ ለንደን ዓባይ ብሪጣንያ ኣብ ዝተኻየደ ዓብዪ ናይ ማራቶን ውድድር ኦሎምፒካዊ ኣትሌት ግርማይ ገብረስላሰ ንውድድሩ ብ2 ሰዓት 09 ደቂቕን 57 ካሊትን ብምዝዛም ሻድሻይ ተርታ ሒዙ ወዲእዎ። ኦሎምፒካዊ ኣትሌት ኣማኑኤል መሰል ድማ ብ2 ሰዓት 10 ደቂቕን 44 ካሊትን ሻምናይ ደረጃ ምሓዙ ተፈሊጡ። ኣብዚ ሓያል ተወዳዳርነት ዝነበሮ ውድድር ኬንያዊ ኣትሌት ዳንኤል ዋንጅሩ ብ2 ሰዓት 5 ደቂቕን 48 ካሊትን ዕዉት ክኸውን እንከሎ፣ ኢትዮጵያዊ ቀነኒሳ በቀለን ኬንያዊ በዳን ካሪዮክን ድማ ካልኣይን ሳልሳይን ተርታ ሒዞም። ኣብዚ ውድድር እዚ ዝኸበርኩም ተዓዘብቲ፣ ካብ ደቂ ኣንስትዮ ኬንያዊት ሜሪ ኬይታኒ ንውድድራ ብ2 ሰዓት 17 ደቂቕን 04 ካሊትን ብምዝዛም ክትዕወተሉ እንከላ፣ ክብረ ወሰን ማራቶን ደቂ ኣንስትዮ ድማ ሰይራ።